قدام منستر ኢትዮጵያ አብይ አህመድ ሎሚ ምስ ባይቶ ሃገሩ ኣብ ዝገበረ ርክብ ካብ ኣባላት ባይቶን ዝቀረበሉ ንጉዳይ ተሃገር ከም ድማ ምስ ጎረቤት ሃገራት ዘሎ ኩነታት ብዝምልከት ዝተፈላለዩ ሕቶታት ግብረ መልሲ ሂቦ قدام منستر ኢትዮጵያ አብይ አህመድ በዛዕባ ምስ ጎረቤት ሃገራት ዘሎ ርክባት ከም ድማ ምስ ኤርትራ ዘሎ ኩነታት ብዝምልከት ንዝቀረበሉ ሕቶ ግብረ መልሲ ክህብን ከሎ ኢትዮጵያ ምስ ጎረቤት ሃገራት ዓሚቕ ምትእሳር ኣለዋ ክብልን ከሎ ጎረቤት ሃገራትን ኢትዮጵያን ድማ ተናጻጺሎም ክረኣይ የብሎምን ኢሎ ንሱ ቀጺሉ ዘይተፈትሑ ጉዳያት እኳ እንተለውና ዕላማና ምትሕባርን ሓበራዊ ረብሓ ምዕባይን ኢሎ ብዛዕባ ወደብን ኣፍ ደገ ባሕርን ኣመልኪቱ ድማ እዚ ቀዳማይ ሚኒስተር ኣብቲ ግብረ መልሱ ናብ ወደብ ክንበጽሕ ዘለና ድሌት ብሰላማዊ ዘተን ምኽባር ልኡላውነትን እምበር ኣብ ሓይሊ ዝተሰረተ ኣይኮነን ኢትዮጵያ ዓብይ ኢኮኖሚ ዘለዋ ከምኡውን እናዓበየ ዝኸይ ዘሎ ብዙሕ ህዝቢ ዘለዋ ብቑዕ ዘመናውን ሰራዊት ዘለዋ ልኡላዊት ሃገር እያ ኣብ ዝሓለፉ 7 ዓመታት ከኣ ምስ ዝኾነት ጎረቤት ሃገር ኣብ ጎንፂ ኣይኣተናን ንሰላም ተወፋይነት ኣለና ምስ ኤርትራ ይኹን ምስ ካልእ ሃገር ናብ ግጭት ክንኣቱ ኣይንደልን ኢና ብኦም ወገን እውን እቲ ዘለና ትጽቢት ከም እዩ እዚ ይኹን እምበር ሰላምና ኣብ ሓደጋ እንተወዲቑ ግን ኢትዮጵያ ንነፍሳ ክትከላኸል ሙሉእ ሓይሊ ኣለዋ ታሪኻውን ቀጻልን ብድሆታት እኳ እንተሃለወ ኢትዮጵያ ክትጸንዕ ክትስስን ንቕድሚትን ክትስጉም እያ ክብል ተዛሪቦ ከም ዝፍለጥ ኣብ ዝቐረበ እዋን ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ምትፍናን ናብ ዳግማይ ግጭት ከየምርሕ ስግኣት አንጸላሊ ዘሎ ብወገን ኢትዮጵያ ኣፍ ደገ ባሕሪ ብዝምልከት ካብ ቀዳማይ ሚኒስተር እቲ ሃገር ጀሚርካ ክሳብ ዝተሓተ ስልጣን ዘለዎም ኣባላት መንግስቲ ፌደራል መግለጺታት ክወሃብ ዝጸንሐ ኮይኑ ብወገን ኤርትራ ድማ በተደጋጋሚ መልሲ ክወሃበሉ ጸኒሕ እዩ ዝሓለፈ ክልተ ሰሙን ዝተረኣየ ምምላስ ቃላትን ኣካል ናይቲ እናዓረገ ዝኸይድ ዘሎ ወጥሪ ምዃኑ እዩ ዝግለጽ ኣብዚ ሎሚ ምስ ባይቶ ሃገሩ ገይርዎ ዘሎ ርክቡን ቀዳማይ ሚኒስተር ኢትዮጵያ አብይ አህመድ ኢትዮጵያ ኣፍ ደገ ባሕርን ወደብን ንምርካብ ዘለዋ ድሌት ቀጻሊ ምዃኑ ክገልጽ እንከሎ በሰላማውን ዲፕሎማሲያውን መንገዲ እምበር ብሓይሊ ክሰምረሎም ከም ዘይደሊ ተዛሪቦ ቀዳማይ ሚኒስተር ኢትዮጵያ አብይ አህመድ ቅድሚ ሕጂ እውን ከም ዝከር በተደጋጋሚ ኢትዮጵያ ናይ ጂኦግራፊ እስርቲ ኮይና ክትቅጽል ከም ዘይትኽእልን ኣፍ ደገ ባሕሪ ክትውንን ክትረክብን መሰል ከም ዘለዋ ክዛረብ ጸኒሕ እዩ ብጀካዚ ናይ ኢትዮጵያ መራሒ ሰራዊት እቲ ሃገር ዝኾነ ፊልድ ማርሻል ብርሃኑ ጁላ እውን ኢትዮጵያ ናብ ባሕሪ ገጻ ከይትግምገም ዝደልዩ ተጻባእቲ ወገናት ኣለዎ ክብል እንከሎ ናብ ባሕሪ ንምእታው ሓይሊ ባሕሪ ይሃንጹ ከም ዘለዉ ተዛሪቡ ነይሩ እዩ ኣብዚ እዋን ኢትዮጵያ ብዙሕ ገንዘብ ብምውጻእ ቀንዲ ቤት ጽሕፈት ሓይሊ ባሕሪ ኣብ ኣዲስ ኣበባ ትሰርሕ ዘላ ኮይና እቲ ሓይሊ ከዓ ብዕጥቅን ሓይሊ ሰብን ዝተማልአ ክኸውን ምዃኑ ሰበስልጣን ኢትዮጵያ ክገልጹ ጸኒሖም እዮም ኣብዚ ናይ ሎሚ መግለጺ ግን አብይ አህመድ ካብቲ ናይ ቅድሚ ሕጂ መግለጺታት ዝተፈልየ ዝገብሮ እንድሕር ኣሎ ኢትዮጵያ ልኡላውነት ብምኽባርን በሰላማዊ ዘተን ኣፍ ደገ ባሕሪ ክትውንን ከም እትደሊ ምዝራብ እዩ ይኹን እምበር ቅድሚ ሕጂ ኢትዮጵያ በሰላማዊ መንገዲ ኾነ ብሓይሊ ኣፍ ደገ ባሕሪ ናይ ምውናን ድሌታ ክተስምሮ እያ ክብሉ ሰበስልጣን መንግስቲ ፌደራል ክዛረቡ ተሰሚዖም ነይሮም እዮም አብይ አህመድ ኣብዚ ናይ ሎሚ መግለጺኡ ብተወሳኺ ብዛዕባ ኣብ ክልል ትግራይ ዘሎ ኩነታት ከምኡ ድማ ብዛዕባ ቆጠባን ኢትዮጵያ ኣብ ሶማል ረኺባቶ ዘላ ባህርያዊ ጋዝን ብዝምልከት ሂብዎ ኣብ ዘሎ መግለጺ ክልል ትግራይ ብዝምልከት ስምዕ ፕሪቶርያን ትግራይ እፎይታ ኣምጺሉ ክብል እንከሎ መዓልታዊ ክሳራ ህይወት ኣብቂዑ ሰላማዊ ህይወት ንቅድሚት ንኽስጉም መንገዲ ፈጢሩሎ ኣገደስቲ ኣገልግሎታት ከም ቴሌኮም ባንክን ጉዕዞ ኣየርን ሙሉእ ጀሚሮም ኣለዉ ተመዛበልቲ ከባቢታት ራያ ናብ መረበቶም ክምለሱ እንከለዉ ናብ ወልቃይት ዝምለሱ ዛጌት ኣብ ምጽባይ ይርከቡ መንግስቲ ኩሎም ተመዛበልቲ ናብ መረበቶም ክምለሱ ብተወፋይነት ይሰርሕ እዩ ዘሎ ነባራት ተጋደልቲ ምጥያስን ምውሃድን ቀዳምነት ዝወሃቦ ጉዳዩ ድሕሪ ምባል ድማ ግዝያዊ ምሕዳር ክልል ትግራይ ኣበርቲዑ ንኽሰርሓሉ ይድገፍ ኣሎ ኢሉ በድሕሪዚ አብይ አህመድ ነቲ ኣብ መንጎ ኤርትራን ትግራይን ተፈጢሩ ዘሎ ሰላማዊ ኩነታት ዘነጻጸረ እንክመስል ሽም ከይጠቐሰ መንግስቲ ፌደራል ንሰላም ምጉዓዝ ይቕጽል ኣሎ እንተኾነ ግን ዘይምርድዳእን ናይ ወጻኢ ደገፍ ናይ ሓሶት ተስፋን ንገሊኦም ብጌጋ ናብ ዳግማይ ግጭት ይዝደፍኦም ዘሎ ንትግራይ ዘድልያ ሰላምን ዘተን እዩ ኩናት ኣይኮነን መራሕቲ ሃይማኖትን ሽማግለታትን ነገራት ከይጋደድ ክሕግዙ ኣለዎም መርገጺ መንግስቲ ንጹር እዩ ዝኾነ ግርጭት ኣይንደለን ሓንቲ ጢት ከይተኮስና ጉዳያትና ንምፍታሕ ዕላማ ኣለና ህዝቢ ትግራይ ሓዊሱ ኩሎም ኢትዮጵያውያን ኣብ ሃገራዊ ዘተን ነባረ ሰላምን እጃሞም ከበርክቱ ኣለዎም ዝብል መርገጺ ኣለና ኢሉ ከም ዝፍለጥ ኣብ ዝሓለፈ ዜናታት ተገሊጹ ከም ዝነበረ እውን ቀዳማይ ሚኒስተር ኢትዮጵያ አብይ አህመድ ነቲ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ብሽም ጽምዶ ዝተጀመረ ናይ ሰላም ተበግሶ ካብ ቁጽሩ ወጻኢ ኮይኑ በምህላው ብዓይነ ጥርጣረ ይጥምቶ ከም ዘሎ ተሓቢሩ ነይሩ እዩ ከም ዝፍለጥ ኣብዚ እዋን ኣብ መንጎ መሪሕነት ኤርትራን ትግራይን ምርድዳእ ተፈጢሩ ኣብ ደቡብ ከባቢታት ህዝብታት ክራኸብ
كم دما شقطات كجبر جميري زلا كمناي تجري قداي وصاي دما قدام منستر إثيوبيا أبي أحمد بالزعبة أب كل الصومال بفلاي دما أب أوغادين بازين زبها الكبابي ترغيبو بالزعبة زلو عقور هابتي بحريا وغاز أملكيتو أب زهابو مجلسي ኢትዮጵያ ንመጀመርታ እዋን ካብ መሬታ ዝወጽእ ባህርያዊ ጋዝ ንውሽጣዊ ድሌታታ ንኸማላኣላ ክትቀርቦ መደብ ከም ዘለዋን ኣብ መጻኢ ድማ ንሰደት ክትቀርቡን ድሌታት ከም ዘለዋ ገሊጹ እቲ ቀዳማይ ሚኒስተር ኣብ ዝቐረበ እዋን ኢትዮጵያ ኣብ ናይ ውሽጢ ሃገር ዕዳጋታት ካብቲ ኣብ ክልል ሶማል ዝርከብ ኦጋዴን ባዚን ዝበሃል ቦታ ዝተዓደነ ባህርያዊ ጋዝ ክትቀርብ መደብ ኣለዋ ክብል እንከሎ መንግስቲ ከዓ ምስ ናይ ብሕቲ ትካላት ተሰማሚዑ ኣብ ክልል ሶማል መኸዘኒ ባህርያዊ ጋዝ ከም ስራሕ ገይሩ ኢሉ ከም ዝፍለጥ ኢትዮጵያ ብሓገዝ ናይ ቻይና ትካላት ኣብ ክልል ሶማል ኣስታት 7 ትሪልዮን ኪዩቢክ ጫማ ዝበጽሕ عقور هابتي بحريا وغاز كم زلوا ترغاغيصيو يخون امبر اب كلل سومال زنقاسقس غنبار هاغراو حرنت اوغادين زبحال تقاوم غوجله منغستي نهابتي كلل سومال اب طقم كلل سومال كيو على كغحطيو مدب زلوا بمبال نزي بحريا وغاز ناي معدان سمعاتكم دما منقاسقاسات كقاومن مستم نتسرحات زكايدو تشايناويان دما اب غونصقاتون اب غلوان دما كساب مچواي كفصمن تراي نيريو يهون امبر منغست ኢትዮጵያ ኣብ ክልል ሶማል ወፍሪ ይገብር ከም ዘሎ በመግላጽ ኣብዚ ዝሓለፈ ቀረባ መዓልታቱን በቲ ኣብ ኣፍሪቃ ዝሃብተመ ውልቀሰብ ዝኾነ ናይጄሪያዊ ዳንጎተ ኣብ ሕርሻ ኣብ ጥቕሚ ዝውዕል ድኹዕ ዘፍሪ ትካል ናይ 3 ቢልዮን ዶላር ሰምዕ በመግባር ኣብ ክልል ሶማል ድኹዕ ዘፈርያላ ፋብሪካ ንኽትስራሕ ምርዳእ ተበጽሕዮ ቀዳማይ ሚኒስትር ኢትዮጵያ አብይ አሕመድ ካታ ፋብሪካ ድሕሪ 40 ኣዋርሕ ስርሓ ክጅምር ምዃና ኣፍሊጡላ ካሊ አብይ አሕመድ ኣብዚ ናይ ሎሚ ምስ ባይቶ ገይርዎ ዘሎ ርከብ ዝተዛረበሎ ጉዳይ እንድሕራሎ ጉዳይ ገደብ ሕዳሴ ኮይኑ መስራሕ ገደብ ሕዳሴ ኣብዚ እዋን ሙሉ በሙሉ ተዛዚሙ ዕላው መመረቕታ ንኽገብሩሉ ምድላዋት የጻወፉ ከም ዘለዉ ተዛሪቦ ንሱ ቀፂሉ ቅድሚ መመረቕታ መፍጻሙ ነዚ መስርሕ ክዕንቅፉ ዝደልዩ ወገናት ኣለዉ ግን ንሕና ብዕሊት ክምርቆ ምዃና ተወፋይነትና ደጊምና ነረጋግጽ ኢሎ ነተን ብዛዕባ ገደብ ሕዳሴ ዕቃበታት ዘለወን ሃገራት ግብፅን ሱዳንን ኣመልኪቱ ድማ መልእኽተይ ብሩህ ድሕሪ መባል ገደብ ሕዳሴ ንዓኹም ሓደጋ ኣይኮነን ናይ ሓባር ዕድል ዝፈጥር ምልክት ዞባዊ ምትሕብባርን ሓበራዊ ረብሓን ኢልዎ እቲ ካብ ገደብ ሕዳሴ ዝምንጩ ጻዓተን ምዕባለን ድማ ንኢትዮጵያ ጥራይ ዘይኮነ ንሙሉእ እቲ ዞባ ሓፍ ከብል ተጽቢት ከም ዘለዎ እውን ተዛሪቦ ንሱ ቀፂሉ ኣብ ግብጽ ዝርከብ ገደብ ኣስዋን ገደብ ሕዳሴ በምህናጹ ዝሰኣኖ ሓንቲ ንጣብ ማይ እውን የላን ክብል እንከሎ ኢትዮጵያ ዕቤታ ብዋጋ ግብጻውያንን ሱዳናውያንን ኣሕዋትና ንኸይከውን ብተወፋይነት ተሰርሓሉ ዘላ ንሕና ኣብ ሓበራዊ ገስጋስን ሓበራዊ ጻዓት ሓበራዊ ማይና ንኣምን ብልጽግና ንሓደ ጥራይ ዘይኮነ ንኹሉ ክኸውን ኣለዎውን ኢና ንኣምን ኢሎ ምስተን ብዛዕባ ገደብ ሕዳሴ ቅሬታታት ዘለወን ሃገራት ድማ ሃናጽ ዝኾነ ዘርብ ንምግባር ኢትዮጵያ ድልውትያ ክብል ተዛሪቦ ኣብ ምምራቕ ናይቲ ግድብ ድማ ኣብ ወርሒ መስከረም ሃገራት ሱዳንን ግብፅን ሓቢረን ኣብቲ ታሪኻዊ መዓልቲ ምሳና ክውዕላ ክፉት ዕድመ የቕርበለን ኢሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም